ኤርትራዊት ኮንኪ፣ እስኺ ሸርሙጣ፣ እስኽስ ኤርትራዊት ኮንኪ፣ እስኺ ካብ ሃገራውነት ተውፅኦ ሰብ የለን። ብጣዕሚ። እሱ ልዕሊ 70 እዮም ዝኽደኑ ኣብዚ ዓዲ። እዚ ምሽ ኣሎ፣ ቆርበት ስጋኻ ዝመስል ታይት ምሽ ኣሎ። ታይት ኣከዳድና ስም ድሕሪ ትመሃር ኮይንኪ ካባና ጽቡቕ ጌርኪ ረኣይ እንታይ ንኽደን ረኣይ። ኣይትሓዋውስዮ። ሽፎን ብኣዲዳስ ኣይትግበርዮ። ህዝቢ እኳ ይመሪጽኒ ንዓይ። ህዝበይ ንቕድሚት ጥራይ፣ ህዝበይ ንቕድሚት። ህዝቢ ኤርትራ ንቕድሚት። ህዝቢ ኤርትራ ንቕድሚት። ትብሊ ጅግንነት መሲልኪ። ያይ ጅግንነት በቃ። ኣብ ዓዲ ሃገር ኮንካ ናይ ፊሊጶስ እቲ ከብድኺ ጅም ኪዲ። ስጋ ፈረስ ኣይትብልዒ። ከብድኺ በይኑ እቲ እጋርኪ ቀጢን እቲ ከብድኺ ንቕድሚት ከምዚ ትገጭፊ ኣለኺ። ኣብ ኤርትራ ለማ ክብረተይ ኣብ ገረብ ኮይኑ እዩ ሰብ ንዓይ ኣብ ገረብ ኮይኑ በቃ ንኸብቲ እናቆረፀለን ኮነስ ብዛዕባ እታ ተማሓንዱ እዩ ዘዕልል ኢሎምኻ። ወዲ ፋራ። ስትረስ ቀላል ኣይኮነትን። ሰላሕ እንዳበለት ሓይልኻ ትወስዶ፣ መደብካ ተባላሹ፣ ጥዕናኻ ትኸልኣካ። ብጣዕሚ ሓደገኛ እዩ ስትረስ። ውይ፣ ብዛዕባኡ ስፍሕ ዝበለ ክንዛረብ ኢና። እታ ናይ መጀመርታ እቶም ምልክታቱ፣ ብድሕሪኡ ድማ ኣብቲ ናይ ስትረስ ኣተኣላልዩን ኢና ክንኣቱ፣ መፍትሒ ኢና ከነድህብ ሎሚ። ግን ሓደራ ክብለኩም ዝደሊ፣ ላይክ ግበርዎም፣ ኣብ ካልኦት ብፁሕ ክበፅሕ፣ ሰባት ክበፅሕ፣ ኮሜንት፣ ሕቶታት እውን እንተለኩም ኣቕርቡልና እሞ ሓቢርና ንለወጥ። እታ ለውጢ ግን ካብ ደገ ደይኮነሲ ካብ ውሽጢ ክትመጽእ ኣለዋ እያ። እሞ እዚ ናይ ስትረስ ቀደም ፋሕ ኢሉ እዩ ዝነብር ነይሩ ሰብ፣ ሕጂ ግን ተኣኪቡ እዩ። ተኣኪብካ ተነይርካ ድማ ስትረስ ክኸውን ኢኻ፣ ምኽንያቱ ውድድራት ክመጽእ እዩ። ቀደም እኮ ሰብ ብናይ ጉልበት እዩ ዝሰርሕ ነይሩ፣ ሕጂ ግን መብዛሕትኡ ብናይ ኣእምሮ እዩ። ምውድዳር በዚሑ ኣሎ። ስለዚ ሓደራኹም እዛ ስትረስ ዝበሃል ዝሓንጎልና እኮ እቲ ናይ ቀደም እዩ። እቲ ናይ ቅድሚ ኣሽሓት ዓመታት ዝነበረ ኣእምሮ ሳያ። እዚ ዓለም ግን እታ ናይ ቀደም ዓለም ኣይኮነትን። ሕጂ እቲ ኣእምሮና ዝተሰርሓቶ፣ እዚ ሕጂ ዓለም ካብቲ ኣእምሮ ዝሕተት ዘሎ ዓቕሚ ኣይኮነን። ሰብ ሕጂ ምጻር እዩ ስኢንዎ። ሞሎም ኣብዚ ግዜ እዚ እኮ ህይወት ቀሊል እዩ ክበሃል ይኽእል እዩ። ኤሌቬተር ኣሎ፣ እዚ ሊፍት፣ ማይክሮዌቭ ኣሎ፣ ማሞቒ፣ ፍሪጅ ኣሎ፣ መቐመጢ ጸብሒ፣ ዕንጨቲ ኣሪኻ፣ ኮቦ ኣሪኻ የለን እኮ ሕጂ። ውልዕ ኣቢልካ ሓዊ ተኣጉድ፣ ተብስል፣ መኪና መባጻጽሒት ኣሎ፣ ኣውቶቡስ፣ ነፋሪት፣ ባቡር፣ እንታይ እሞ ክብለኩም፣ ሞባይል ቴሌፎን ኣሎ፣ እንታይ እሞ ዝርዝሩ ነዊሕ እዩ። ነዚ ህይወት ከቃልል ተባሂሉ ዝተሰርሐ ዝቐረበልና ብዙሕ እዩ። ከም ሎሚ ግን እቲ ስትረስ ንሰብ ዓብሊልዎ ኣይፈልጥን እዩ። እሞ ሓደራኹም፣ እዚ ናይ ሎም መዓልቲ ዝወሃብ ብጣዕሚ ኣገዳሲ እዩ። ኣነ ንባዕለይ እዚ ስትረስ ዝበሃል ሕማም ኣሸጊርኒ ነይሩ እዩ፣ ኣድኪምኒ ነይሩ እዩ፣ ኣሳቒኒ ነይሩ እዩ። ደይ ምሱል እየ መሲለ ነይረ። እዚ ትምህርቲ ግን ጠቒሙኒ። ሎሚ ናይ ኣዚና ንፈትዎን ነፍቅሮን ስነ ጥበባዊ ኣብርሃም ኣፈወርቂ መበል 19 ዓመት ዝዓረፈሉ መዓልቲ ክኸውን እንከሎ፣ ስነ ጥበባዊ ኣብርሃም ኣፈወርቂ ኣብ 30 ጥሪ 1966 ኣብ ኣስመራ ተወሊዱ። ኣብዛ ዓለም እዚኣ ኣዝዩ ነባሪ ዝኾነ ብሉጽ ስርሓት ኣፍርዩ ድማ ብዕለት 7 ጥቅምቲ 2006 ልክዕ ኣብ 40 ዓመቱ ካብዛ ዓለም ብሞት ተፈልዩ ማለት እዩ። ስነ ጥበባዊ ኣብርሃም ኣፈወርቂ ኣብዛ ምድሪ ዝጸንሓሉ 40 ዓመት እኳ እንተኾነ፣ እቲ ንሱ ዘፍረዮ ፍርያት ግን ኪኖ 40 ዓመት ዝጸንሕ ክኸውን እንከሎ፣ ድሮ ካብ ዝዓርፍ 19 ዓመት ገይሩ እንከሎ ከማን ስርሓቱ መመሊስና ንሰምዖን መመሊስና ነስተማቕሮን ንጸናናዓሉን ኣለና ማለት እዩ። ካብ ናቱ ደርፍታት ትፈትውዎ ወይ ደስ ትብለኩም ኣርእስቲ ወይ ግጥሚ ጸሓፉ ኢኹም። ኣነ እኳ ኩለን ደስ ዝብላኒ እየን፣ ብፍሉይ እታ ምንባር ትብል ደርፊ ግን ብጣዕሚ እየ ዘስተማቕራ። ተጸናንዓካ እያ፣ ተስፋ ትበካ፣ ሓይሊ ትህበካ እያ። ናትኩም ርእይቶ ትፈትውዋ ኸኣ ኣብ ቦታ ኮመንት ጸሓፉ። ኣብርሃም ክዓርፍ እንከሎ በይኑ ኣይኮነን ነይሩ፣ ምስኡ ሙዚቀኛ ሮቤል ነይሩ። ንኽልቲኦም መንግስተ ሰማይ የዋርሶም እናበልኩ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ዓጃው። መን እንተ ዓጃው ዝብል ዘሎ? ዓጃው ኮይነ እንታይ መለለይ ኢለካ ባሌ ገዓርኪ? ህዝቢ እኳ እዩ መሪጽኒ ንዓይ። ህዝበይ ንቕድሚት ጥራይ፣ ህዝበይ ንቕድሚት። ህዝቢ ኤርትራ ንቕድሚት። ህዝቢ ኤርትራ ንቕድሚት። ህዝቢ መረጸኒ ንዓይ። ህዝቢ ኤርትራ ንቕድሚት። ስጋብ መወዳእታ መጨረሻ ክኸዳ። ህዝቢ ኤርትራ ንቕድሚት። ቀዳማይ ህዝቢ ኤርትራ። ያው ብህዝብናን ብሃገርናን ዝበጸና ጸላእና ብዓለም። ኣብ ኤርትራ ኢሎም ኣቕረተይ ኣብ ገረብ ኮይኑ እዩ ሰብ ንዓይ ኣብ ገረብ ኮይኑ በቃ ንኸብቲ እናቆረጸለን ኮለስ ብዛዕባ እታ ተመሓንዱ እዩ ዘዕልል ኢሎምኻ። ወዲ ፋራ። ገረብ እናቆረጸ ኮለ ብዛዕባ እታ ተመሓንዱ እዮም ዛረቡ ኢሎምኻ። የለኻን ማለት እዩ ወደ ደይ መዓረ። ሓይላትካ። የለኻን፣ የለኻን፣ የለኻን። ወላ ሓንቲ የለኻን ማለት እዩ። You don't know. ጠፊእካ ኣለኻ። ኢና ከቢርና ኢና ወደ ደይ መዓረ፣ ከቢርና ኢና በቃ። ካብ ሕጂ ዝድገም ነገር የለን ወደ ደይ መዓረ። ኣረ ተጸውዒ ሸርሙጣ። ኤድስ፣ ኤድስ ወይ ኤድስ። እቲ ናትኪ ከዓስ ኤድስ ኣደይ ሓውኺ ብኤድስ መይቱ። ሓዉ እኳ ወዱ ከማን ኣብዚ ዘሎ ለኪምናዮም ዳመነቶም ከሳ። ንመን ኣዴኺ ክትዛረቢ እስኺ ረሳሕ፣ ረሳሕ ከልቢ ሸርሙጣ፣ ብሽርሙጥና ትፍለጥ ሓሳኽ፣ ሓሳኽ ብትንሕ። ከምዚ ገይረ ጣዕ ከብለኪ ክእል እየ። ታዴኺ ታሪኽ ኣለኪ። ንመን ኣዴኺ ተፈራርሒ እስኺ? እስኽስ ኤርትራዊት ኮንኪ፣ እስኺ ሸርሙጣ፣ እስኽስ ኤርትራዊት ኮንኪ፣ እስኺ ካብ መን፣ ካብ ሃገራውነት ተውፅዮ ሰብ የለን። ብጣዕሚ። ሃ? ናብ ሓደ ኮይኑ ወዲ ሓወቦ ጽናሕ ደኣ። ፊልኸ። ኣንታ ዝርጉም ዘረንጦ እንታይ ድዩ ገይሩ? ሲስተር እስከ ራእያ። ኣንታ ስምዓኒ እንዳፋንኻ ኣንታ ስረዳእና። እዚ ርጉም ዘረንጦ እንታይ ገይሩ መሲልካ? ሲስተር መፅያ ገለ ክትላለየንስ ምዕድ ምዕድ ኣብል እስኪ ኢልዋ። ኣንታ እዚ ርጉም ዘረንጦ እዩ። እዚ ፍርንጭ ዘይብሉ ዘረንጦ እዩ። እዚ ከምኡ ጉርሕ ርኢ ይፈልጥ። ምዃኑ ይፍለጥ። ክጎርሕ መዓት እዩ። ወደይ ተመር። ክጎርሕ። እወ። መቃብሩ ኣይትፈሓርና ናይ ፍሊ። ይብለካ ኣለኹ፣ ኣብ ዓድና ነይሩ፣ ሰረቐ ዝበሃል ወዲ ነይሩ፣ ሰረቐ ኢና ኢልና። ክጎርሕ ፊልም ኮይኑ እዩ ዝረኣየኒ። ክጉርሕ ተግባሩ። እወ፣ ተንኮለኛ ተዓመትካ ሰሪቑ። መቃብሩ ኣይትፈሓርና፣ ሓቀ፣ መቃብሩ። መፂ፣ መፂ፣ መፂ። ፊልጥ እያ፣ ኣታ፣ እዛ ብጻይ፣ ናይ ራቐ ጫውቲ እያ። ሄይ! ሄይ! እንታይ ደኣ እዩ ነፍሰ ግንብንብ? እንታይ ደኣ ነፍሰ ግንብንብ ኢለኒ ደኣ? እንዳለ ንዓንቲ ኖርማል ና ትቻር። በሰዲ ብትቲ። ስምዓ እንተ ጋይስ፣ ኢሎም እሞ ከመይ ኢሎም እንታይ ዝበላታ? ብድቆስካ ጸለት ለላ። ኣና ከሳላ። ብድቆስካ ስማያ ጸለት ሎ። ኣታ ደብረ። ና፣ ነገሻ ዘለኹ እኮ። ኣንዳምፂላ፣ ኣንዳምፂሉ። ኢሉ ኸዓ ኣታ። ኣይሕዘለኒ እኮ ንዓይ። ይፈትወኒ እስኻ፣ ኣይሕዘለኒ። ኩሎም ፈትውኒ እንታ ናይ። ምን ኣስካሪ ይኸል? እ? ምን ኣስካሪ ምባክ? መሓጭና ንኸውን። ማንዴቲ፣ ሰላም ሓራየ ገይረ። እይ። ጀርዓና ኮይና። ኣዳ ስቱዲዮ ጸገም ኣሎ። ኣዳ ስቱዲዮ ዘይትገድፍ። ስቱዲዮ። እጂ። ኣታ ሓኒኩም ና ዘሕነኩም። ኣረ ይውጣ። ስቱዲዮ ሓወይ፣ ሕጂ ኣን ፊልም መንጋ ኣገርካ ምጻእ። ፈቴካ ኣለኹ ስኻ። ይውጣ። You my boy። ኣታ ሓኒኩም ና ማርያምን። ኣታ፣ ሓኒኩም። ኣታ ነብስኻ ትኾን፣ ኣብ ነብስኻ ትኾን እያ ትኸብደካ እምበር ኣብ ካልእ ክትሪኣ ከለኻ ዳስሓቕ እያ ትቐትለካ እውን። እወ፣ እንታታ ወዲ ክጽዮ መዓት እያ። እቲ ጓዕ እንዳበልኪ ትውሕጥዮ፣ ካብ ቱቦ ናይ ቡምባ ዝገፍሕ ጎረሮኺ፣ ኣቲ ቀታሊት ሰብ ኣብዚ ሚድያ መጺኺ ኣይትብልዒ፣ ከፈንፍነካ ኣበላልዓኺ። እንዳበልኪ ትበልዒ። ጓል ኣንስተይቲ ከምኡ ጌራ ትበልዕ ድያ? ኣብዚ ተብጽሕዮ መልሓስኪ፣ በዚ ዘሎ ስቤዛታት፣ በዚ ዝነጠረ ክትስሕቢ ናብዚ ትጠውዮ መልሓስኪ። ጓል ከምኡ ጌራ ትበልዕ ድያ? ከምዚ ጌራሲ ኣቢላ ማንካ ባዴላ ሙሉእ ናይ ነዳቓይ ባዴላ፣ እዚ ናይ ነዳቖ ባዴላ ዝመስልሲ ኣቢላ ተጥሕሎ ድያ ጓል? ጓል ከምኡ ትበልዕ ድያ? ኣነ ከምኡ ዓይነት ጓል ኣንስተይቲ፣ ኣነ ብጣዕሚ ፌሚኒን እንድየ፣ ሓቂ ንምዝራብ ኣነ ብጣዕሚ I'm very feminine. I am very picky. ከምዚኣ ኣልዒለ እየ ዝበልዕ። And ብጣዕሚ ዘፈንፍነኒ ተምላስ እዩ ዝመፀኒ። I can't with you. ኣብዚ ትብልዒ ተፈንፍንና ኣለኺ። ስለዚ ንስኺ ሃገራዊት ኣይኮንኪ፣ ህግደፍ ኣይኮንኪ፣ ዋላ ተቃዋሚት ኣይኮንኪ፣ ዋላ ሓንቲ፣ ዋላ ሓንቲ፣ ዋላ ሓንቲ፣ ዋላ ሓንቲ ነገር በቃ። ስኽሲ በቃ ዓንድሪ ጥራሕ ክሳብ እታ ናይ መጨረሻ ካርማ መፅያ ክው ተብለኪ ርእስኺ ክሳብ ንቕድሚት ትሰደኪ ካርማ። እቲ ዝገበርክዮ ካርማ ክሱን ክትርእዮ፣ ክትትገብርዮ ኩሉ ካርማ ፓኬት ዕፅው ከምዚኣ ጥርንፍቲ ፓኬት ክትመፀኪ እያ። ተፀበያ፣ ፓኬት ክትመፀኪ እያ። ፓኬት ክትመፀኪ እያ። ንዓኺ ትሪት ኣይንገብረክን ንሕና። ኣነ ንዝሞተ ይትንክፍኒ እየ። ባዕለይ ክፅየቕ ካርማ ባዕሉ ከቃዛዝየኪ ፅቡቕ ገይሩ very soon። ጨናዊት ረሳሕ። ጓልኪ ብስነ ስርዓት መሃርያ። ጓልኪ ሰብኣይ ኣምፂኺ ንጓላ ኣድቨርታይዝ፣ ንዝሙት ኣድቨርታይዝ ትገብሪ ኣመንዝራ። እስኺ ትፀርፍያ ጓል ኣላ፣ እስኺ ትፀርፍያ ጓል ኣላ። ገሊኦም ከዓ ትገርመኒሲ ኣብ ሓንጎለን ተቐሚጥኪ፣ ንዓይ ኣብ ሓንጎለይ ኣይትቕመጥን እያ። ንምልሰላ ግን ከምኡ ስለ ዝበልኩም ኣይንገድፋን ኢና። ንምልሰላ ጥግ ነትሕዛ፣ ኣንጎልኣ ነትሕዛ። ተረዲእኩም ኣሎ? ኣነ ንጓለይ ሰብኣይ ኢለ ህፃን ቆልዓ ጓለይ ወላ 20 ትግበር ሽርሙጥና ኣድቨርታይዝ ኣይገብርን እየ። ጓለይ ክትመሃር እየ ዝምዕዳ። ጓለይ ትምህርቲ ክሰጥ ኢልኪ ዩኒቨርሲቲ ክወድኢ ሰብኣይ ዶ ድቃስ ዶ ገለ ተርክብሉ ኢኺ እዛ ጓለይ። ትምህርትኺ ከምኡ እየ ዝብላ ኣነ። ጓለይ ኣብ ትምህርታን ኣብ ፊቸራን ፎከስ ክትገብር እየ ዝምዕዳ። ኣይኮነን ሰብኣይ ኣብ ገዛ ኣምፅኤ፣ ገና 20 ዘይመለአት ቆልዓ ሰብኣይ ኣብ ገዛ ኣምፅኤ ፍዮሪ ኣምፅኢላ ሓቂፍዋ ስዒምዋ ደሪዝዋ። እሱ ልዕሊ 70 እዮም ዝኽደኑ ኣብዚ ዓዲ እዚ ምሽ ኣሎ፣ ቆርበት ስጋኻ ዝመስል ታይት ምሽ ኣሎ። ታይት ኣከዳድና ስም ድሕሪ ትመሃር ኮይንኪ ካባና ፅቡቕ ጌርኪ ረኣይ እንታይ ንኽደን ረኣይ። ኣይትሓዋውስዮ። ሽፎን ብኣዲዳስ ኣይትግበርዮ። እቲ ናይ ዓዲ ጥልያን እዚ ነብስኻ ዝመስል ታይት ምሽ ኣሎ። ክሌኒንግ ጌራሲ ንዑ ትገብር። እቲ ቁፅሪ 47 እግራ ከዓ ከምዚ ኢሉ በቲ ቅድሚት ተቆልቂሉ ተቆዲዱ እቲ ታይት። ከምኡ ኢላ ከዓ ትስዕስዕ ከይሓፈረት። ገለ ገለ ዘይትገብርሉ እቲ እግርኺ፣ እቲ ጎዞሞ ዝመስል እግርኺ። እንታይ እቲ ኣከዳድናኺ ሕውስውስውስውስውስ ተብልዮ። እስኽስ ደቂ ኣንስትዮ ከዓ ትፀርፊ። ኣነ ዝናጢ ከምኣ ተዛረቢ፣ እሰይ ኣዘራርባኺ። ከምዚ ናይ ዓንሰባ ይትግበሪ። ሃሎ ሽኮሪናታት ጓል ኣስመራ ብእምበቲቶ ዝግበር ዝነበርኩ ከምኣ ግበሪ። ከምቲኣ ናይ ቅድም ግበርያ። ከምቲኣ ናይ እድሪስ ኣይትግበርያ። ኣምሓርኛን ትግርኛን እንዳሓዋወሰ ከምቲ እድሪስ ትገብሮ ነበረ፣ ሊቕሊቕ እናበለ ፀያፍ ፀያፍ ኣምሓርኛ በኣምሓርኛ ከተማሂርኪ ቆርጥምጥም ኣማርኛ በደንብ ነው የምታወሪው። በደንብ ትችያለሽ። በአማርኛ ነው የተማርሽው። አንቺ የ57 ዓመት ነሽ፣ አዛውንት ነሽ፣ አሮጊት ሴት ነሽ፣ ሸለመጥማጥ። በደንብ ነው አማርኛ የምትችይው፣ በደንብ ትጽፊያለሽ፣ በደንብ ታወሪያለሽ። አንቺ ግን ከዛ ከኢትዮጵያውያኖች ብር ለመሰብሰብ ብለሽ አንዴ እኔ ጎንደሬ ነኝ ትያለሽ፣ አንዴ ኤርትራውያን እኛ ኩሊት እንሸጣለን ትያለሽ። በውሸት አቴንሽን ፈልገሽ ኤርትራውያን አንፈልግሽም ስላሉሽ አሁን ወደ ጎንደር ነው የሄድሽው። እኔ ጎንደሬ ነኝ፣ ጥርት ያልኩ ጎንደሬ ነኝ ትያለሽ። በዚህ መጥተሽ ደግሞ ሻዕቢያ ነኝ ትያለሽ። ጊፍት ለመለቃቀም ማለት ነው፣ ህዝብ ለማባላት። አማርኛ በደንብ ነው የምችል። እኛ ደግሞ ኩሊት አንሸጥ። ኤርትራዊ እንኳን የራሱ ችግር እንኳን የወንድሙ ችግር እኛ በጌም ዓለም አይቶናል። በዓለም ዘንድ ታይተዋል እኮ በጌም፣ በጌም። አንቺ ቡዳ፣ እኔ እኮ መማር ልታሸንፍ ነው ስፈልግ የነበርኩት፣ ግን በጣም አዝኛለሁ ያልሽ አንቺ እኮ መናጢ ቡዳ እኮ ነሽ። ቡዳ እኮ ነሽ አንቺ። አሁን ወደ አማራ ሄደሽ ጊፍት ለመለቃቀም አማርኛ አልችልም እኔ አፌ ቁርጥ ይበልልሽ። ወይኔ አማርኛ የቻለችበት ቀን እኮ አለቅን ይሉሻል። አማርኛ በደንብ ነው የምታወሪው፣ በደንብ ትችያለሽ። በአማርኛ ነው የተማርሽው፣ በአማርኛ ነው ትምህርት ቤት የሄድሽው። አንቺ የ57 አዛውንት አሮጊት ሴት ነሽ። እማማ ዝናሽ ትያለሽ። እማማ ማነው ስሟ? ጀርመን ያለች እማማ እንትና ትያለሽ። አንቺ እኩያዋ ነሽ። እኩያሽ ናት ትብሊ ጅግንነት መሲልኪ። ያ ጅግንነት በቃ ኣብ ዓዲ ሃገር ኮንካ ናይ ፊሊጶስ እቲ ከብድኺ ጅም ኪዲ። ስጋ ፈረስ ኣይትብልዒ። ከብድኺ በይኑ እቲ እጋርኪ ቀጢን እቲ ከብድኺ ንቕድሚት ከምዚ ትገጭፊ ኣለኺ። ንኸምዚ ክንዲ ትዓብሪ እዚ ናብዚ እንዳመልአ ስብሒ ስጋ ናይ ፈረስ ስለ ትበልዒ እዚ እንዳገጀፈ እቲ እጋርኪ ከዓ ንውሽጢ እንዳፀበበ ከይዳ ኣሎ። ትብሊ ንህፃናት ቆልዑት ኣብዚ እንታይ ክንገብረኪ ኢና ንሕና? እዚ እኮ ሳዋ ኣይኮነን። ኣብ ኖርወይ ክደለኺ ኣበይ ላቲኣ ቪድዮ? It's just a question። ሕቶ ዝኾነኩም ከምዚ ናተይ ኣለኹም ሓደ ግበሩ። እቲኣ ቪድዮ ካሚንግ ሱን ብእግራ እያ ትመጽእ ካብ ኤርትራ። ኣነ ሕጂ ከይደ ምስ ኣወል ስዒድ ሰለስተ ኣርባዕተ ምስ ኣወል ስዒድ ሰለስተ ኣርባዕተ።